ኣብ ዞባ ሰሜናዊ ቀይሕ ባሕሪ ብዝተኸስተ ባህርያዊ ሓደጋታት ዝናብን ውሕጅን ዝተሃስዩ ወገናት ንምርዳእ ዝተወስደ ቅልጡፍ ስጉምቲ ንውህደት ኣካላት መንግስቲ ዘጉልሕ ምዃኑ ኣመሓዳሪት እቲ ዞባ ወይዘሮ ጽገሬዳ ወልደጊዮርጊስ ገሊጻ። ወይዘሮ ጽገሬዳ ነዚ ዝሓበረት ንጥፈታት እቲ ዞባ ንምግምጋም ብ4ን 5ን ጥሪ ኣብ ከተማ ባጽዕ ኣብ ዝተኻየደ ኣኼባ እዩ። ብዝቐረበ ጸብጻብ መሰረት ብክራማት ባሕሪ ኣብ 15,691 ሄክታር ዝለምዕ ዘሎ ኣካል ክሳብ ደረጃ ምሽዋት ከም ዝበጽሐ፣ ብውሕጅ ሩባታት ዋዲ ላብካ፣ ሞጋዕን ሩባ ዓሊገደን ዝለምዕ ኣስታት 12,000 ሄክታር ድማ ኣብ ጽቡቕ ኩነታት ከም ዘሎ በሪሁ። ገስጋስ ሕርሻ ልምዓት ንምድንፋዕ ኣብ ዝተፈላለየ ንኡሳን ዞባታት ኣብ ምስራሕን ምጽጋን ከትርታትን ራህያታትን ከም ዝተሰላሰለ፣ ሕጽረት ጽሩይ ዝስተ ማይ ንምቅላል ድማ ትሕተ ቅርጻዊ መደባት ከም ዝተኻየደ ተጠቒሱ። ኣብ መዳያት ጥዕናን ትምህርትን ድማ ዓቕምን ብቕዓትን ትካላት ጥዕና ንምዕባይን ተራ ሕብረተሰብ ኣብ ምክልኻል ሕማማት ንምሕያልን ሓያል ስራሕ ከም እተዓመ፣ መስርሕ ህንጸት ማእከል ጥዕና ኢራፋይለን መደበር ጥዕና እምባትካላን 90 ሚእታዊት ከም እተዛዘመ ዝሓበረት ጸብጻብ፣ መስርሕ ምምሃርን ምስትምሃርን ንምድንፋዕ ብዝተኻየደ ጻዕሪ ድማ ኣስታት 90 ሚእታዊት ካብ ምምሕዳር እቲ ከባቢ ዞባ ናይ ትምህርቲ ዕድል ይረኽባ ከም ዘለዋ ኣነጺሩ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንሓረስቶት ብመልክዕ ልቓሕ ዝወሃባ ከብቲ ዓሌተን ብግቡእ ክጽናዕ፣ ምዕባይ ኣታዊታት ብግቡእ ክስርሓሉ፣ ብርሰት ኣግራብ ንምግታእ ውሁድ ጻዕርታት ክካየድ፣ ምትእትታው መጎጎ ኣድሓነት ብዝተጸንዐ ኣገባብ ክድፋኣሉ ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደጊዮርጊስ ኣብ ዘስምዓቶ መዛዘሚ ቃል፣ ኣብ 2016 ትካላት ምሕደርአንን ኣወዳድበአን እናሐይለን ተሓታትነት ዘለዎ ሓላፍነታዊ ዕዮ ከሰላስላ ብምዝኽኻር፣ ኣብ ዓቕሚ ሰብ ብሓፈሻ፣ መንእሰያት ከኣ ብፍላይ ዕቱብ ወፍሪ ይጽበዮም ከም ዘሎ ኣስሚራትሉ። ኣብ መንጎ መንግስታት ኤርትራን ሕቡራት ኢማራት ዓረብን ኣብ ጽላት ትምህርቲ ምትሕግጋዝ ንምግባር ብዝተበጽሐ ስምምዕ መሰረት፣ 13 ደቂ ኣንስትዮ ዝርከብኦም 72 ተማሃሮ ላዕለዎት ትካላት ትምህርቲ ሃገርና ኣብ ሕቡራት ኢማራት ዓረብ ናይ ማህደረ ትምህርቲ ዕድል ረኺቦም። እቶም ተማሃሮ ኣብ ኢንስቲትዩት ቴክኖሎጂ ማይ ነፍሒ ናይ ካልኣይ ዓመት ተማሃሮ ኮይኖም፣ ብዩኒቨርሲታት ሕቡራት ኢማራት ዓረብ ኣብ ዝተዋህበ መእተዊ ፈተና ሓሊፎም ምዃኖም ሓላፊት ቤት ጽሕፈት ማእከል ምኽሪ ስልጠናን ፈተናን ዩኒቨርሲቲ ኣስመራ ዶክተር ብስራት ገብሩ ንኤሪና ሓቢራ። እቶም ተማሃሮ 26 ኣብ ዩኒቨርሲቲ ከሊፋ፣ 25 ኣብ ዩኒቨርሲቲ ኢማራት፣ 25 ኣብ ዩኒቨርሲቲ ዛይድ ን5 ዓመታት ዓውደ ትምህርቲ ኢንጂነሪንግ ክከታተሉ እዮም። ብ6 ጥሪ ኣብ ቤት ጽሕፈት ማእከል ምኽሪ ስልጠናን ፈተናን ዩኒቨርሲቲ ኣስመራ ነቶም ተማሃሮ ንምፍናው ኣብ ዝተኻየደ ርክብ፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መደረ፣ ኤርትራ ቀንዲ ጸጋኣ ንዝኾነ ሰብኣዊ ዓቕማ ንምዕባይ ገዚፍ ወፍሪ ትገብር ምህላዋ፣ በብእዋኑ ድማ ንብሉጻት ተማሃሮ ዕድላት ማህደረ ትምህርቲ ብምፍጣር ናብ ዝተፈላለያ ሃገራት ይለኣኹ ከም ዘለዉ ብምሕባር፣ መንፈዓቶም ዓቂቦም ስሞምን ስም ሃገሮምን ከስምዩ ኣዘኻኺሩ። ፈጻሚ ቦርድ ሃገራዊ ኮሚሽን ላዕለዎት ትካላት ትምህርቲ ፕሮፌሰር ታደሰ መሓሪ ብወገኑ፣ ቅድሚ ሎሚ ንትምህርቲ ድሕረ ምረቓ ጥራይ ክወሃብ ዝጸንሐ ዕድላት ሎሚ ንፈለማ እዋን ንትምህርቲ ቅድመ ምረቓ ይወሃብ ከም ዘሎ ጠቒሱ፣ ዛጊት ልዕሊ 400 ተማሃሮ ብማህደረ ትምህርቲ ከም ዝተላእኩን ዘዕግብ ውጽኢት የመዝግቡ ከም ዘለዉን ሓቢሩ። ተማሃሮ ኣብ ዝሃብዎ ርእይቶ፣ ንዝተፈጥረሎም ዕድላት ትምህርቲ ብብቕዓት ብምዝዛም ኣብ ምህናጽ ሃገር እጃሞም ከበርክቱ ድሉዋት ምዃኖም ኣረጋጊጾም። ኣብ ዞባ ደቡባዊ ቀይሕ ባሕሪ ብማሕበራት ተራድኦ ገፈፍቲ ዓሳ ዝካየዱ ንጥፈታት ንምጉልባት ኣብ 2015 ዝተዋህበ ስልጠናታትን ዝተገብረ ንዋታዊ ደገፍን ኣብ ምዕባይ ምህርቶም ጽቡቕ ውጽኢት ከም ዝተረኽቦ ተገሊጹ። ብ4 ጥሪ ኣብ ከተማ ዓሰብ ኣብ ዝተኻየደ ገምጋማዊ ኣኼባ፣ ከም ውጽኢት ናይቲ ንገፈፍቲ ዓሳ ዝተገብረ ሓገዛት፣ 265 ቶን ንቑጽ፣ ኣስታት 4,000 ኩንታል ድማ ጥሉል ዓሳ ከም ዝተኣከበ፣ ጥዕና ጥሪት ኣውሒስካ ምህርተን ንምስሳን ድማ ብ50,000 ጥሪት ክታበት ከም ዝተዋህበ በሪሁ። ብዘይካዚ፣ መግቢ እንስሳታት ኣብ ምውሓስ፣ ሓመድን ማይን ኣብ ምዕቃብ፣ ትሕተ ባይታዊ ማይን ኣብ ምህብታም፣ መጋህጫታት ኣብ ምስሳን፣ ከትርታትን ዘላታትን ኣብ ምስራሕ፣ ከምኡውን መነባብሮ ስድራ ስዉኣትን ጽጉማትን ኣብ ምምሕያሽ ልዑል ኣተኩሮ ተገይሩ ከም ዝተሰርሐ፣ ኣብ ምዕዋቱ ድማ ተሳትፎ ህዝቢ ልዑል ምንባሩ ተገምጊሙ። ብዝተኻየደ ጎስጓሳት ተሳታፍነትን ተገዳስነትን ተምሃሮ ብምዕባዩ፣ ቁጽሪ ዘቋርጹን ዝተርፉን ከም ዝነከየ፣ ኣብ 51 ዓድታት መደብ ምጥፋእ መሃይምነት ብስሩዕ ከም ዝተዋህበ ኣብቲ ዝቐረበ ጸብጻባት ክጥቀስ እንከሎ፣ ክንክን ኣደን ህጻንን ክንክን ቅድምን ድሕርን ሕርሲ እውን ዓቢ ቆላሕታ ተዋሂቡ ከም ዝተሰርሓሉ፣ ኣብ ዓሰብ፣ ጢዖ፣ ረሓይታን በይሉልን ዝርከባ ትካላት ጥዕና ናይ ምስፋሕ ትሕተ ቅርጺ ንጥፈታት ከም ዝተኻየደለን ተገሊጹ። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ዝተዋህበ ገስጋስ መደባት ልምዓት ሳላ ውሕሉል ውዳበን ምቕራሕን ጸጋታት ዝተረኽበ ምዃኑ ብምሕባር፣ ኣብዚ ዓመት እዚ ብዝሓየለ ከም ዝቕጽል ኣብሪሁ። ተሳተፍቲ ብወገኖም ኣብቲ ዞባ ዝረአ ሕጽረት መጓዓዝያ ዘላቒ ፍታሕ ክናደየሉ፣ ብልሽት ዘጋጠሞም ፕሮጀክትታት ኣብ እዋኑ ክጽገኑ፣ ጽገና ኣብያተ ትምህርቲ ክቀላጠፍ፣ ኣብ ምጅማር ትምህርቲ ዝረአ ብኩራት ንምውጋድ ብውህደት ክስራሕ ዝብሉን ካልኦትን ርእይቶታት ብምቕራብ፣ ኣብዚ ዓመት እዚ ተወጢኖም ዘለዉ መደባት ብዓወት ክሰላሰሉ ብዝሓየለ ከም ዝሰርሑ ኣረጋጊጾም። ነበርቲ ዞባ ማእከል ኣግራብ ንምዕቃብን ንምስሳንን ኣብ ዝካየድ ጻዕሪ ብንቕሓት ክዋስኡ ሓላፊ ጨንፈር ምቁጽጻርን ኣግራብን እንስሳ ዘገዳምን ዞባ ማእከል ካፕቴን ተወልደ ተኽለ ጸዊዑ። ምስ ኣባላት'ቲ ጨንፈር ኣብ ዝገበሮ ርክብ ካፕቴን ተወልደ፣ ኣብ ኣግራብ ዝወርድ ዘሎ ዕንወት ብፍላይ ኣብ ምብራቓዊ ኣጻድፍ ናይቲ ዞባ ካብ ግዜ ናብ ግዜ እናበኣሰ ይመጽእ ከም ዘሎ ብምሕባር፣ ዕቱብ ምክትታልን ምቁጽጻርን ክግበረሉ ከም ዝግባእ ኣስሚርሉ። ብዘይሕጋዊ መንገዲ ናብ ከተማ ኣስመራ ክኣቱ ዝፍተን ዕንጸይትን ፈሓምን ብምትሕብባር ህዝብን ኣካላት ሓለዋ ሃብቲ ገረብን ከም ዝተሓዝ ዝጠቐሰ ካፕቴን ተወልደ፣ እቲ ክኸውን ዘለዎ ገረብ ቅድሚ ምብራሱ ምክልኻል ስለ ዝኾነ፣ ምቁጽጻር ነበርቲ ንኡስ ዞባታት ክሕይል ተላብዩ። ሓላፊ ሃብቲ ገረብን እንስሳ ዘገዳምን ሌተና ኮሎኔል ገብረገርግሽ ስዩም ኣብ ዘስምዖ ቃል፣ ሓለውቲ ሕሩም ሕዛእትን ኣግራብን ኣብ ዞባ ተጠርኒፎም ንክሰርሑ ጻዕርታት እኳ እንተተኻየደ፣ ዛጊት ብዘይምእታዎም ግን ብዙሕ ዕንወት የጋጥም ስለ ዘሎ፣ እቲ መስርሕ ክቀላጠፍን ምሉእ ምትሕብባር ክግበረሎምን ኣተሓሳሲቡ። ተሳተፍቲ ብወገኖም ኣግራብ ንምዕቃብ ኣብ ዝግበር ንጥፈታት ኣበርክቶኦም ከም ዘዕዝዙ ኣረጋጊጾም።